راغم حيشو زقشو حساب اسقشو حزون كبروا وزقبوا من دهر عليهم نفتنا حزبي على ما زحزه نفتي ኣብ ትግራይ ኮይኑ ዝቃለስ ዘሎ ክሕወሱ ክእልሎም ተኽኢሎም ተዘይኮይኑ እርስ በርሶም ተጫሪሶም ካብ ዝውድኡ ብዝተኻእለ መጠን ናብ ዓዶም ኣትዮም ንባዕሎም ክነብሩ ክኽእልሎም ንባዕሎም ያን ያክል ንህዝቢ ትግራይ ወይ ከዓ ጠቐምቲ እዮም ኢልካ ዝለዓሉ ሰባት የብሎም ኦልሬዲ ምክንያቱም ሓደ ግዜ እንድሕር ኣፍሪሱ ዘፍረሰ ተወዲኡ ኣሎ በቃ ብድሕሪኡ ክፅግን ተሞከረ ተበለ ኦልሬዲ እታ ዘፍረሳ ሰዓት ትፍለጥ ያን ያክል ቫልዩ የብሉ ተመሊሶምስ ኣብ ሰራዊት ትግራይ ኮይኖም ፅቡቅ ስራሕቲ ክሰርሑ እዮም ኢልካ ዝሕሰቡ ኣይኮኑን ብሓፂሩ ግን ተመሊሶም ዓዲኦም ካብ ዝነብዓ ዓዲ ትግራይ ካብ ትነብእ ብክልተ ካብ ክትሓርር ዓዶም ኣትዮም ኮፍ ተዝብሉ እውን ትዝሓሸ እዩ ከምቲ ንሪኦ ዘለና እርስ በርስኻ ምትኳስ ተጀሚርካ ካልእ እንትን እዩ ሒዙ ዝመፅእ እሞ እዚአን እንተዝገብሩ ልቢ ተዝገብሩ ፅቡቅ እዩ ክብል ይደሊ ታው ኣብቲ ጅንታ ፅሒፍካዮ ዘኒኻ ታልኢሎማ ዝነበሩ ናይ ትግራይ እውን ኦልሬዲ መሬት ከባቢያውነት ይኾነ እዚ ብስርግፅ ኦፊሻል ዝኾነ ዋላ ኣብቲ ሕጊ እውን እንድሕር ሪእናዮ መሬት ናይ መንግስቲ እዩ እቲ ኣብ ልዕሊ መሬት ዝስራሕ ነገር እዩ ናይ ግለሰባት ዝበሃል እቲ ኣብ ልዕሊ መሬት እንሰርሖ ቢልዲንግ ተኮይኑ ቀዋሚ ተኽሊ ክኾን ይኽእል ንዝራእቲ ዝተዋሃበ ክኸውን ይኽእል ካልኦት ነገራት ኣብ ልዕሊ መሬት ዝተሰርሑ ናይ ውልቀ ሰባት ሃፍቲ ይበሃል እቲ መሬት ግን ኦልሬዲ ናይ መንግስቲ እዩ መሬት ሕገ መንግስቲ መሰረት ኣይሽየጢ ኣይልወጢ ኦልሬዲ ናይ መንግስቲ እዩ ተባሂሉ ስለ ዝሕሰብ እዩ ስለዚ ኣብ ራያ ዘሎ መሬት ናይ መንግስቲ እዩ ኣብ ሽረ ዘሎ መሬት ናይ መንግስቲ እዩ ሓደ ራያታይ ኣብ ሽረ ወርቂ ክዓርኽ ክኸይድ ይኽእል እዩ መብቲ እዩ መሬት ግን ባዕሎም ልዕሎም ኣባይዘው ይብራሮ ኣብ መሬት ኣጀንዳ ይኾነ ሲለና ካልእ ከይትኸደና ምንተን ኣይ ብላን ማለት ብዙሕ ተዛሪቦምላ ስለ ዝነበርስ ንእሽተይ እንትን ክብላ ኢለ እምበር ጨለሽ ዳሓን ጁንታ ኣይንከራኸርን ሓሳብ ያኽምፀሉ ንቅበሎ ኢና ኣነ ሃዋን ንቀበሎ ኢና እዚ ኣነ ንሉን ማለት እዩ ብዛዕባ ናይ ሕገ መንግስቲ ዘሎ እዩ ዝናገር ዘሎ ኣብ ሰነድ ዘሎ ስለ ዝኾነ ምንም ዘከራክር ኣይኮነን እና أنا بعرف تعمامين أنا منقصت مخانو قلت قلت أرجع حارس بخالة تولد بخالة أيوة النمبر توداد ترى دادينا هنا ثانك يو إيش بكر إيش غزل زي حسب كهوسي تبر حصانيحي مالت زي سي نعطل أسرح تجارو لكن بتنت خوين ناسي كاباونت كجبر الله تبهيلو كويو أورا يطلع خوننتي كاباونت زلو عدقرات عقامة بزلو خمزة لويو هذا إرسبرسوم تعيشوا مجيرو منه ياو حمتن ريقول لنا أيو أفتح مريت وجه منه ياو كاو كل يوم دحرينا يومس كاو كل يوم وجه منه جن أفتوشت أم تماريسهم دجانا إرسبرسوم يبقى أسب لون ريق لنا مالتي هذا تهزبي نقرأ يولي تهزبي تلع على إخا ስለዚህ ሲ ካውነት ዓብይ ንጸላዕ መሳርሒ ካውነት እዩ ኣና ደኣ ከጥዑና ጽባሕ ንግኸውን እኮ ካብ ኣላብኣስ ማለት ተፈጥራውለን እዩ ብነቸር ነና እዩ መተዓቢተይ ብሓደ ትምህርቲ ቤት መኻይተይ ካብ ኣላብኣ እውን ትምሳኻ ለነበራ ትምሳኻ
عارك خالو خوانا قطرن ليت مشت بحدا تتعاوت بحدا تسرح مالتي كاب ألا بقى كاو ود مندر زي الخون نابعلو لخونا تعيشوا منيو زينا ناس تفتروا أيو السو مالت قنت كفافل مالتها خوني هم سوسايتي هم حبرتسب هم حدا حزبي أو حدا إخا تعسل تبي اللي في لما نزينا طفئت يا مزيا كابزاز توسنت ناي هاي لماريام زجمرت أبي أحمد عم بيواز مات الناس حلو زماتو كبابا والناس جن ياو توم هزن رأيهم لنا سبات مالتي تي قبات النتي للرأيهم لا بكباب النت فلا اليومس قبت تكونوا تمريت حمد ليتهم بكابي ناولو ساتهم مهرانيهم ساتهم سوهافت ايوم قبيتهم كحزوهم نتود عدي نتي هزبي حمزة لو كتفقوا سلازلالو ايوم مالتي سلازي نقر دي قدمي له يجميرو وجراتنا عنا من محداري بنا خلمنا معلومة من محداري ولي بنا عنا هزب كنا محدر لنا لعينته قديمهم يوم جميرو مو لحرقنا عم بيبمو تهزب لنا او انا كو ابراياسي عبي امن بي عبي سبي ليلو مانيلو تتبهلقن من مرسي بلو من تهزب كنت قبيلوه إلو ناديو I don't know زمن حشوة مو زمن مقبال نمنت أيو ولا تعبي سب تمهور تولو تطعي تولو على سي إلو مناكو يبلكا ما أزن دحري خايلة لا مرسي ولي تزقر مالتي سلازي زوم سوازي أمسي توم هوراني نالولو عاوزينيو اللي كبدا ساعة بيت سباتيهم بتعمي قن بزبن جان هوي حيزوم لنورو دك في دالات هزوون انت عينتك كابعونتي قبر لو هزوون تاي الناس حافيو علون ريوم لنا وش الشام بتعمل لحفر على مسي ايخون عنده بكابنت هزلا بحدا بتمسألو قزي نحنا قن ارسبرسنا قني لناون كافتي ألافتئة مخونيج أرجر مقالون تأيو سبع اندرتا تأيو ماي لحام قزع ناتبهالك بأس مالتي قدماي ويانا عد حقي ناتبهال للس كما أقل مالتي سؤيتي موداتا كاوساتهم تايخونو بقى تلدلي ويقورو مالتي سلازي هزو تقرايك اللي بميزلو أدو تقرايك تبكيه بلان تموز يمنيو لبي هابوم خلي حديقو برهقو مالو كوتيو ودو 8 عمد تقراي تسعرنا لنا رسواي انتس بغنزب انتس كابي ونتشنفوا وطيقو انت عم زحزل مالتي سلازي اذا نقر زي كنسرحلو اذا قبأنا كنقالسو اذا قبأنا مخنياتهم لتحبرتسبنا تقصالاي تولدي زخيدا يخوني هم حبرتسب زطفء حدغኛ كايدا كاباونت ወይ እንደገና ዘህዚ አልዒሎም ወልኔው በካቢ ሆይ መማልዩ I think መንግስትና ካብ ተመለሰት ህዝብ ላብ ልቡ ተመሊሱ ክምለስ ይኾን አም ተሓዊሎሎ ለባዕላቶም ከድሕኑ መጽኦም ለትግራይ ከድሕኑ ዋክ ጠቅሙ ዋክ ዛዕክ ይኾነስ ለባዕላቶም ከድሕኑ ቆልዑት ሓዲጎም ቤተሰብ ሓዲጎም ስድራ ሓዲጎም ለኸዱኔው ይኸውት ሓደ በቅድምት ማለት تأيسو مزو خلطة قولعت قديفو إيو at the same time كاب وقرون موتا سب مسؤوني روي لمو قلنا توي توعاوعن هنا سب عايزي توعاويو واي خلهم قلنا بحنت ايام نيرو وحنت بوتا ايام تأيسو متاقيرو اساسا نيت الليو تأيو مايديو قزعديو القور قيرو ما تفعي امام حتو سلازحاتتو ايه مثلا سلازي زحاتتا هم اقيرو يدفعوا والله سلازي تما اقول انه تايوم لخونو دحر حدا نغير بارع تلاعيلو ساتهم نقدميت يوم تايلو نارات مال سيوم تشومه مكلاكيا كفيت ان انت كوهالا بلوم نيرونتهم لقيتاچو صلايخا عين بعيننا رخي اقول هلكتن زم اليتات زيهم كو تهزكو ايفلطني نحنا او سوشيال ميديا لنا انا نفلطمن بي اتهزبس ايفلطمي لاعته ايفلطمي جن اتمرزم تسدو تلو جن اتمرز تسدو تلو جن بقى بارع يلقون لقرمك لا انا دافني او سوشيال ميديا لنا سرات يبارك بي نو اي تقاقا اب عدو وانت دولت لخو سيب لك الله ابز اتو زي تولو دحنا ديكم دحنا دقنيكم تاينيو تولو تلخ سيب ليه الحشوتي نقرك
سقيلو تتبيت سوشيال سجل ميديا كاب سوشيال ميديا ناب عفار يوردنا كاب تزم نديم ناب عفار زوردو دلو سلا سمعوا اي منبه هو تككل يا سلازي سي أفتح حبرتسب سي يسرقوا يوم زلوا يو بقى يناقروا بقى تحشو تسيبارعوا أيوم بالحلفة أي نارا أب سلسة بوتا دويلة بيت سمعتي أب تفلالي بوتا كاو أي من إسا يقفوا له وأبي مازي أكابي خمو تقفي فوديو أي خونير أنا تايدا أي ناقفوا في السوا يوسدوا له سوا تيسل الخونا من يسوا وسيدو ريقهم سوا سي وتدر يدو ويتورنت نين دويلكم يو إساياس يديو نو أي خوني تاما كابي متيخم هو بقى مرسيلي أنا كوير أنا يوهم إلهم هو بقى كابي متيزي أب سلسة بوتا يولكاتم له أب تفلالي بوتا كاب دابو أما أخل عدي أما أخل تقراي بمعرب زدول هو أب سلسة حدا عينت مسساني زي من دقنا أب تحت من نوابرو زلو ساريحهم زحدو ساباتيو بقى نورمال بقى من نقال لي والله مالتي قنت زربا قن هم وقيرو إيه دخل تحنتن دوام أم عقوبي تحنتن دوامس أم عقوبي سدتنيا تتزلا سبيهم إلاتن أبزعك حق ذكي ما زري 7 عامات هيا سوشيال ميديا يتكاتل اني تايم كدول لا دلخو كن تناي صلا بروباغندا كن يبصحاي كمي كم زبصحو ما يردن زي ناي بعال دسي يشناف قال صحفوما افتا عدي يقبابلو ايوم انيو منغستنا انداوم بدم ييرك سرحلو لو من يز فولس ناريشن نافت حزب زنرچو دلو نمنتا اتصقمو لافت حزب سلازنريو دلنا من اسينا باديس ابا بمكينة دا تسافر كدلو فولس ناريشن يكمو غيرو توم ولدي امسمو ولو تقرا حاول فولس ناريشن ما فيسبوك نحنا انا حزب فيسبوك حادقه يا حقتوا ግን فيسبوك او عدي ለይጥቀማ አፕዴታት ለይጥቀማ ቦታት የለው فيسبوك ለሎ ናሬሽን እንደገና ነብዛህ 90% ስልካ ፕሮፓጋንዳ وا كمون دحر كوينو ما نا فيسبوك اتينا خنقالس لنا مالت يا امبر امريت حقايا ميكائيل تناغرو دلا حقايا امريت ات حزب زربش ناريشن يسمعوا ولو ايو يسمعوا ولو ودبن بعلو سي كاستاخلو لو منغست كاستاخلو لو اما قال كوينو من يوم از ناريشن نفس حزب زرچو دلو سي تكتاتلو من لو نحنا لا ميديا زلنا في تيك توك زلنا فيسبوك لا بالمور كنا عتلنا because we have to stop it كما زر سمعوا وقعتها حادشة تبص على ازرچ بروباغندا اساغن فيسبوكون يتكتاتل بقى بوقع جديد اي سمعي لو منام بيكو نا ابي تكتل يوتيوبرات كو تقرا اما اخل مقاله كو فيلم كو اتحلل فلو انفورميشن زمناينا اشكع فازل سمعتها يكون امبي ازي عوي باور نيو تمال الوعلو أنا قال عدواسي حنت قال وقرا تعيسمو صحيفة تشفينو مزيوم سي من اسي يقفوهم لو يوسدوهم لو يا أخلك من اسي نبر تقاداليتي بزحلفنا يأكل أنا قال وقرا يا وقرا نيخو إلا قد ما هذي أقالي عموات تحيزانيرا هذا ندقنا تماريسة هم عينت لطيفة أو نيا أو وقرا خوفيلا زي سي عبي ينبرنا زي عفازي تخافالي تفضل يعني نبرنا هو جن أفت كتما خوينا أفت حزب خوينا أتزارب زلا تسرح زلا في زميا كنا قروا كلنا يوم منجستني إننا لنا كحزي منجستنا كون كثر نوا هذا كل الجماعة هذا اللي تمنجستنا تعطيك قبل زوم سبازي أمسي مالت حدا جنيا تاتيوم حدا جنيا تاتيوم بسم ديمقراطي لقور ولو زناي إنا حدا في فيسبوك يلطفو دحرت حنتي تال رأيت مالتي كل سبت اللي رأيت توسنا لرئينيو ويقولع وي اب تكنولوجي لنيو سبات واي زي ياكو تبيلو وحق واي زي كويا بارع يا تخون بارع اي ميكائيل منغستنا طرح كيكونه كن كموز ناغرو سبات اندام صانا بزا اجندا لكن قبرو ملنا تحسابهم كنوقع لنا بهلايه
تمالها عوض أجندة منجست نيرا لريهم ساتا أول كسوا عسا ناتا أول عسا أجندة نيرو ناتا أو رقينات السنارت إتنا زرا خي سمع ديو إيو حدقو تموت اللهم يموت الله همدي قورو من لو نبلو من لنا أديس هابا إسر لو أديس هابا بزاقوا ويسد لو إذا تاتخص هو تسابس لمن تأي زي بارع أنا تحشوه لمن تأي تراي بارع لو إيو أنا قريب منني كابانا بالي تعمل له بروباغندا مالتي سيمبل كوي مور قالسنا مور كنا برك لنا قصلوتا سلام دكتور كلاتكم حدش ذاتكم حسابكم ابوتا ثانك يو ميكيل إذا هايمي تبهال قالوا رؤيا نايزن بانداتات فيديو نالت قفتو علنا ولا توزي تيك توك نسال تخون نسال هو سايا أي فلت أي كنت مالي تلتيفة أجندة غيرنا يعني سايا هايمية كاب على صوفيا وسيلاتو تاع أجندة كوين دي تلاقي حياة ببرزلا مالتي هو مسألة توعدي لو موا شما تنسخنا بشما ريبورت تقدرنا يا هايمي تبهال نعيكو عطياتن يا بلوكيرهن يا هايمي تبهال للم الكتب بينا لو علامات اوكي نمطلكاي بايزوي كم طلكاي غصا غلمه لكم طلكاي بخا استايدير يا انا لو ودو يعني نتي اسرن اوكي تايسن تقراويتي شير جراتو نيراتو مالي له عند قال عدوا هو تقراويتي يا شرقيراتو تقراويتي يا كالياتو مكا امين دا غزا دولفين دا سيمبا نغيسا عاد زل كله قصاي نغبرتو عل نعاتهم نقلبتو عليا لا ساتم دا تقاومت نعاتهم يا كون زي كوي عاد زل سي نقلبتو عليا كوي بلك الله تقرأ قلنا عنتو طبق جرفة هذا اللي صاير حادثة مثل 18 عامت مليوسي نوع على حالات النتيو هذا زم أيانا أدمى ويان التساتف فيهم قصلوا تعتقد حزم منام تعمي شيني تعمي حفر عفر فينها لبل قدرنات متوقفينها أنا ودها جرسة ودها جرسة كيف أنا أها جرسة يعينا أها جرسة طلع مش تعمد فينها حالة في النت والصديقة كيف تتحلي ما يتستي تولع لو بار أنتوس دن تقللن حالة في النت تجمر ولا عارفين خد لا أو تقرايسي ولا عارفين حالة في النت مسار تجمر عصرت شمنت تقراوي مالت لا فعلي عدي دقري متحازة مالت يتحساسو تقراويسي تشوفوا لك ولا فنجوم سوم سوات اليوم بسانيتايزر دي بقلدي ولا لا أنا لك ما لا اليوم رميان تذكرها تقراوي حوي زوم سوات اليوم سي بقى كل سوم ساعتهم يكسر إلى نيرا إن شاء الله لبا ما تبنيكم من يتملي سأنا كمل سلا يندل نيرا أنا كتكسو كيف ناس كمل سلا ينصرف نيرا لأن كاوا تاي قديش إنه مسحواتي فينا ليس الرح مسحواتي فينا ليك على سلا تملي سا جن بقى هم عنتو جنتا لولا لا عفار فيدهم طلعتنا من أنتم قطرين خل لزوم ناي طلعتنا طلعت سؤالهم طلعت كيف ونسي أبي أحمد لو تقرأ قدمت لسلفهم لا أتمنى لدروني لسلف الله لزوم أمام حركة للفاز معك ما يتمنى لزوم حركة أولي قلت وقتنا التساتف زمان يوم الواقع لهم كيف قلت يوم ما يتمنى تسويه أنا تعمي في الله يوم عندنا دفع لبوليسي تعمي لحفر أو تقرأ يوم فتحات تغير لهم بكورم كالسوء طبقنيرو أيكون المريض تماع عفان تأم خينا أو تسوي أمنه أنجست سماعة وارسم طرحنا كمان thank you
هم عالتاتكم أسعر تقراي قالتكم حوات كما يعلكم سلام دكتور ويلكم كمل لها سلام مزيد له حزي أو كان إجازة بتعمل خبيد مكوسح نيرنا كوي حدا جنبه أنا عارفه تتصوع my club house OG. How you doing, doctor? نداول كاني My club house OG لك. أوه يا فاميلي تغيرنا ليرا أخو خاص صنيحة ولا أنا بزغنا زي الرصاصة يا كغفت القاية جزا إرمي أزيام زمسلق لطيفكم أمزنهم أبوسي نقول دي زارو اللي منيرا أنا حسر زي صنيحة وجزا كفيته أزي سين مسمنتا يقصر با مسمنتا يقصر عندما خاصة سمانيا خباوي تتصقع حزسي بوليتيكاو درجة بسلتكاس لعلك خون تسويت تقبرلو أو إثيوبيا انتا يقبرلو أو تقراي انتا يقبرلو أفريكا انتا يقبرلو أخت زوبا خان تقراي بزملكة انتا يقبرلوس مهاري غتكون مرحي جناحي الرامي غتكون منكحي ودابة غتكون تزيكي الكخالي تترفكس أو كالي أقول زخون ناي بعلم بوليتيكا خاصو خلو زصور وحوس بزي مئتاو هيوت كان غتترف بوحدو زقباكا نعو زبكع درجة نقحات كلوكا تسويتا زقبورلس كيد كاب عفار كل الكتل انتس عاسو بوكساتكا انتس عدو حمام نيروكا عاملاق انتسو عكاتولوس مس منتاي قصر أنا زحقوس النجار يكونن قندما مرأي من تصير يونتي نتزنينا يكون تات مخرو معدو نسب كسب حادث ون كي تعرف أو كم زي عينة أقول زخون طلع عتيون زي ترجم زي الواقع يخفل مساوتنا يكالود كي يخون إن بنتي لجن وا نومي لانه فرس يزولانه زي قال سو حتى بهالكل عسي او جزء 24 ساعات بزو قداي زيا توعل تحدر مستموز النيو موسيوم ززارو متحز مچبط يولو بوليتيكا ورديت انغنزابو زموته هلخ زموسلم ززارو ነገር انا هيك تصوري كل ما يزوي او زحتهم مناس يكون سلازخوني يحزلون بستخونه تزعابي نغرو زنبره فريس انديو 7-8 ميتاوي يلن كمزي ناي كرم حدا عمت زنبره خونتات كم يله والله نفلتينا ግን ولا حدا سب اون كترف ስለዚህ ይብሉ ናይ ትግራዋይ ህይወት ማለት ክባር ስለዝኾነ አሰላለፉ ብዘይ ግድስ ዕድሚሉ ብዘይ ግድስ ክጠፈና ዝግባእ ህይወት አካሊ ጉዳይ እምበር ንትግራይ ብዘሳግር እምበር ዝኽፈል ዋጋ እንተልዩ ኣብ ከምዚ ዓይነት ኣጉል ዝኾነ ነገር ናይ ሓደ ሰብ ህይወት ክሓልፍ ስለዘይብሉ ዝተኻእለ ኩሉ ፃዕሪ ምግባር ክሳብ መወዳእታ የድሊ ፖለቲካዊ ትርጉም ኣለዎ ሞራላዊ ትርጉም ኣለዎ ታሪካዊ ትርጉም ኣለዎ ወታደራዊ ትርጉሙ ንዓይ ብዙሕ ኣይኮነን ወተዚኦም እሲ ሃለዉ ሃለዉ ፍቲ ወታደራዊ ሚዛን ሓይሊ ዘምፅኦ ነገር የብሎምን እዚ ሰብኣይ ግን ንፖለቲካዊ ወዲትን ሽርሕን ከመይ ፈቲኑ ከመይ ተፃዊቱሎም ሕዝቡን ከመይ ክቕፅል ይደለሎ ንሪኦ ስለ ዘለና እሞ 11 ሰዓት በፂሕና ኣሎ ዘለና ኣሉ ግዜ ሕዝቡ ኣይረፈደን ንትግራይ ምሕላይ ይግደፍዎ ንትግራይ ክሓልዩ ኣነ ይፅበዮምን ባይዘው እዚኦም ንትግራይ ንህዝቢ ትግራይን ክሓልዩ ዘኽእል ርእስን ነተሓሳስባን ርዲትን ተዝህልዎም ኣብ ዝኽእሉ እውን ኣይናሃለውን ኣነ ክሓልዩ ይፅበዮም ንባዕሎም እዩ ንናይ ባዕሎም ህይወት ጥራሕ ሓንሳብ ህይወትካ ተስኢንካያ ኣይትምለስን ዝደለኻዮ ነገር ተትጣዓስ ተትናሳሕ ዝደለኻዮ ተትኸውን ተጠፊኣ ኣይትምለስን ስለዚ እዝኒ ዘለዎ ይስማዕ ዓይኒ ዘለዎ ይርአ ናይ ባዕሉ ህይወት የድሕንካ ምባል ወፃእነ ካሊእ
كمزي خمتي زينا خوينا با زيو بزيو مخديات با خمزي كوينا زي باوسينا تايدو ويدو زول ولا حاجه ترجم زي يقولوا سبستانس يقولوا ناي بوليتيكا تنتنا متاوي يدلين مخنيات يكونوا زياتهم سيتهم غوستهم نوعلهم سبستانس زلو نجر كمزي زارو تنريهم زلنا توردتهم اتي كيدهم كم كنتيت فوخيسهم قال عليهم تعرفهم انه هات تግራይ ዝቃለሶም ዝነበረን ላዕልስ ቶም ኢትዮጵያውያን ንባዕሎም ፎ ኢሎም እምነው ተጋሩ ኮይኮና ንቃለሶም ዘለና እንድሕር ስተዊልኩም ኮንኩም ባይዘወይ ኣብ ኣዲስ ኣበባ ዝኔው ተኣኪቦም ቶም ኢትዮጵያውያን ከመይ ከም ዝቃለስዎም ዘሎ ትሪኦ ኣለኹም ኣብቲ ሚድያ ይኹን ኣብ መድረኻት ይኹን ዝኩሉ ውግዘት ዝኩሉ ውርደት ናታቶም መደኸርቲ ዝኾኑ ሕልፍ ኢሎም ከዓ ኣብ መስኮታት ዩቲዩብ ከዓ ዝመፁ ብደገ ዘለው ከምዚ ናይቲ ኣላ ሶሎሞንን ናይቲ ልደቱ ኣያሌውን ዝነበረ ዓይነት ፃኒሒት ብኩሉ ነገሮም ሲ ትርጉም ዘለዎ ፖለቲካዊ መማረፂ ሓሳብ ካብ ሓሳብ ወይ መፍትሒ ካብ መፍትሒ ወይ መሰል ካብ መሰል ዝበሃል ተኽብሮ ዋላይ ተሰማምዐሉ ዋላይ ትወስዶ ዝበሃል ነገርሲ የለን ማለት ሶ እዚኦም መራሕቶም ጎስጎስቶም ቅርሺን ድለላን እናበተንካ ገለ እናበልካ ሓንሳብ ብቁሸታ ተሓሳስባ እናፀበብካ ሆይ ኢሎም ዝወሰድዎም ሲ ክትንትኑ ላይ ይፅበን ማለት እዩ ስለዚ ምስኣቶም ኣነ ፖለቲካዊ መውጎት የብለይ ከርድኦም ዝፍትኖ ነገር የብለይ ዝካትዖ የብለይ ኦንሊ ነገር ተረኪበዮም ጀብ ዝረኸብክዎም ሂወትካ ድሕን ትውዳእ ከይረፈደ ፀሓይ እንተይ ዓረበት ሂወትካ ኣድሕን ካብ ናይ ባዕልኻ ሂወት ንላዕሊ ንዓኻ ዘግድሰካ ካሊእ ነገር ክህሉ የብሉን ምክንያቱ እዚ ፍጻመ እዚ ካብዚ ንላዕሊ መርኣያ ዝኾነ እንታይ ነገር ኣሎ ናብ ካሊእ ምኻድ የለኒ ጥራሕ እየ ዝብሎም እሞ ሕዚ እውን ተይረፈዶም ባዕሎም እንተድሒኖው ሰየን ባዕሎም ኣይፋልና ናብ ሓዊና ንኣቱ ኣብ መጋርያ ኢና ንኣቱ ኣብ ኣብዪ ኣሕመድ ዝፀሓሮ ውዲትን ሽርሕን ኣቲና ክንጥበስ ኢና ኢሎም ግን እንሆ ሜዳ እንሆ ፈረስ እየ ዝብሎም ኣነ ቀብጠርጠር ሸንጠርጠር ከምኡታት ብዙሕ ዝብርሀኒ ሰብ ኣይኮንኩን ይቕኒየለይ ደቂ ዓበይቲ ቴንክ ዩ ዶክተር ዋ ይቕኒልና በረኻ ትግራይ ከመይ ውዕልካ ዳሓ እንደ ኩላኹም ከመይ ውዕልኩሞ ኣብዚ ኣጀንዳ ሓሳብ በረኻ ትግራይ ኣጀንዳ እንታይ እያ ዘላ ከመይ ውዕላትኩም ሰላም ያ ኣብዞም ፎቶ ተለጢፎም ዘለዉ ኣብ ዓፋር ዝነበሩ እዮም ኣብዚ ናይ ሕጂ ተፈጢሩ ዘሎ ና ከባቢያውነት ኣፈላላይ ወይ ከዓ ጉጅለ ኣብኡ እዮም እዚኣ ብመሞቲኦም ተረሽኖም ድዮም ተመሪዞም ድዮም ዝሮ ሬሳ እዩ ዝለኣኽ ዘሎ እዚኦም መምህሪ ክኾኑ ተመኡ ዘለዉ ናይ ወደን ጥሩ ናይ ፃድቃንን ናይ ጁባ መእከቢ ውልቃ ሃፍቲ መእከቢ ኮይኖም የግልግሉ ዘለዉ ከዓ ናይ ብልፅግና ፈረስ ሕጂ ብዚኦም በቃ ዘለዉ ዘሎ ብዚኦም ተማሂሩ ሂወት ከድሕን ማለት እዩ ሂወት ንኸድሕን እዚኦም መፅኦም ትግራይ መፅኦም እዚኦም ተመረዘ ሓይሊ እዩ እንደም ንትግራይ ሸኽሚ እዮም ባይዘወይ ዋላ ናብ ትግራይ መፅኦም ተመው ዘሎ ሓይሊ እውን ሸኽሚ እዮም ግን ሂወቶም ይድሓኑ ሬሳ ካብ ዝኣቱ ይእተው ንባዕሎም ሂወቶም እና ኣብዚና ሓሳብና ሼር ንገብር ዘለና ተሓደ እውን ተሰኒኢ ዲኒሄ ተሓደ ስቀኒ እዩ እዎ እቶም እውን ዓብዪ ወላዲ እውን ሰኒዮሞም እኒአው እወ እንታይ ድዩ እቲ ኣጋጢሙና ዘሎ ተንኮልን ክፋእን እዚኦም ተታሊሎም ዝኸዱ ሃንደበት ብዘይ ኣፍልጦ ገለመለ ዝብል ኣይሰርሕን እዚኦም ዝኸዱሉ ዓላማ ብደንቢ ለይትን ቀትርን ኮርሲ ወሲዶምሉ
ኣብ ትግራይ ናይ ስርዓት ለውጢ ክግበር እዩ ናይ ኣመራርሓ ለውጢ ክግበር እዩ ትግራይ ተጎዲኣ ስለ ዝኾነት ተሃስያ ስለ ዝኾነት ፅንተት ስለ ተፈፀማ እዚ ኣብ ትግራይ ዘሎ ሓይሊ ናብ ኢትዮጵያውያን ምስ ኢትዮጵያውያን ክቅፅል ዘይኽእል ሓይሊ ስለ ዝኾነ ንሕና ፀቂጥና ሒዝና ኣብ ኢትዮጵያ ክንቅፅል ተኮይና ዝቃለስ ሓይሊ ፈጢርና ንዘውዚ ዘሎ ሓይሊ ትግራዋይነት ሓይሊ ክንስዕሮ ክንክእል ኣለና ነዚ ንስዕሮ ከዓ ተዓጢቕና ኢና እዚ ትግራዋይ እየ እናበለ ንዘለኣለም ኣብ ስልጣን ዝነብር እዮም ዝብልዎ ንሳቶም ንባዕሎም ኣብ ምንታይ ከም ዝነበሩ እውን ንድዒ ብጣዕሚ እዮም ዝርስዕዎ ስለዚ ክጠፍእ ዝደለይዎ ሓይልስ ተመኺሮም እዮም ከይዶም ክጠፍእ ዝደለይዎ ሓይሊ ሓደ እቲ ሰራዊት ትግራይ እቲ ወሓስ ህዝቢ ትግራይ ኮይኑ ነቲ መኸተ ጠጠው ኣቢሉ ደው ኢሉ ኣብ ፅኑዕ መትከል ዘሎ ክነፍርሶ ኢና ተመኡ ዘለው ዘይሰዓሩ ኢትዮጵያውያን ተኣኪቦም መፅኦም ኩሉ ዝደለይዎ ሓጋዚኦም ሰብሲቦም መፅኦም ክስዕርዎ ዘይከኣሉ ሓይለኡ ዘሎ ላዕለዋይ ሓይሊ መሪሕነት ሰራዊት ክቅተል ክጠፍእ ክኽእል ኣለዎ ውዲ ሕወሓት ንህዝቢ ትግራይ ጠርኒፉ ብሄራዊ ረብሓ ከተግብረላ እየ መሰል ዓርሰ ውሳኔኣ ባዕላ ንባዕላ ምምሕዳር ዝብል ናይ ሕወሓት እዚ እውን ክስበር ተኮይኑ ሕወሓት ዝበሃል ክጠፍእ ኣለዎ ኢሎም ብደንቢ ተረዲኦም ኣሚኖም ክንገብራ ኢና እዚኣ ዳ ኢሎም ዝተበገሱ ሰባት እዮም እዚኦም ሃንደበት ኣይኮነን ኣብ ምጥፋእ ትግራይ ብደንቢ ዝተኣማመኑ ሰባት እዮም ትግራይ ከጥፍኡ እንተኮይኖም እዞም ሓይልታት እዚኦም ክንፅልዎም ክስዕርዎም ምስ ፀላእ ኮይንና ክንስዕሮም ኢና ኢሎም እዮም ከይዶም ሕጂ ትግራዋይ እቲ ብተፈጥሮኡ ትሕት ኣቢሉ ብየዋህነት ዓይነት ኣተሓሳስባ ኣንቱም ተደናጊርኩም ዝኸድኩም ኣንቱም ገለ ይበሃል እዩ ዝናሰ ሓይሊ ተልዩ ከምኡ ኢልካ ይመለስ እንተዘይኮይኑ ግን መብዛሕትኡ ዛዕቢ ሰብኣይ ዝሪኦ ዘለካ ሕጂ እንተስ ወያናይ ኮይኑ እንተስ ተጋድላይ ኮይኑ እንተስ ካድረ ኮይኑ ኣብዚ ክሳብ ዝዓድመ እዚኣ ዝመፀላ ብዛዕባ ናይ ትግራይ ስለ ልቦና ይፈልጥ እዩ ትግራይ ንፀላእታ ከመይ ገይራ ከም ትከላኸል ከመይ ገይራ ከም ዝሰዓረት እቲ ፅንተት ግዜ ይፈልጥ እዩ ስለዚ እዚ ሓይሊ እዙይ ብፀላእ ተደልዲሎም እንተዘየፍሪሶሞ ሕጂ እውን ትግራይ ይትሰዓርን ዝብል ካብ ላዕሊ ዝመፆም ናይ ተንኮል ስራሕ ትግራዋይ ብትግራዋይ እዩ ክጠፍእ ዘሎ ክሰዓር ዝኽእል ንሕና ድሮንን ኣፅዋርን እናሓገዝና በቶም ተጋሩ ብናቶም እዮም ዝጠፍኡ ኢሉ ናይ ተንኮል ስራሕ ተሰሪሑ ነዚኦም ከዓ ኣማህሊሉ ኣዳህሊሉ እእሚኑ ካብ ገዝኦም ዕጥቆም እናሓዙ ክወፁ ዝተገበረ ናይ ተንኮል ስራሕ ብደንቢ ኣሚኖምሉ ስለ ዝኸዱ ሕጂ እውን ብውድብ ሕወሓት ከባብነት ርኢና ኣይንፈልጥን ተጋድላይ ሕወሓት ይኹን ህዝቢ ትግራይ ብከባብነት ተጎዲአ ብከባብነት ተጠቂዐ ናይ ከባብነት ፀገም ኣለኒ ኢሉ ኣይፈልጥን ፀላእ እንተመፂዎ በቲ ሓደ ይምፃእ በቲ ሓደ ንዝመፀ ፀላኢ ካብ ጫፍ ናብ ጫፍ ዓሲሉ እዩ ዝስዕር ስለዚ እዚ ከባብነት ዝተጠቀሙሉ እዞም ከዳዓት እዚኣቶም መትሐዚ ቦታ ረጊፆም ኣብኣ ኮይኖም ንተው ዘሎ ህዝቢ ንሕና ኢና ደቅኻ ኢሎም ንግዚኡ ብገንዘብን ብስልጣንን ዝተፈላለየ ፅዕንቶታት ቂመኛታት እናኣከቡ ቀሊል ዘይበሃል ሰብ ልቡ ክሽፍት ፀረ ትግራይን ፀረ ሰራዊቱን ፀረ ሕወሓትን ክስለፍ ገይሮሞ ዝተወሰነ ከይዶምሉ ነይሮም ስሩ እውን ግዜ እናነብሑ ምስ ከደፍቲ ከባቢ ዓሰልሰል ምስ በሉ እቲ ናይ ብልፅግና ልኡ ከም መቐለ እውን ኣጀኹም ኢሉ ስልጣነ ብኢዶም ምኳና ይፈልጡ ነይሮም እዮም እዚኣቶም ግዝያዊ ምሕዳር ናይዚኦም መጋቢ እዩ ነይሩ ናይዚኦም ሞራል ዝህቦም ዕጥቂ ዝህቦም ስንቂ ዝህቦም ስለ ዝነበረ ኣይንሰዓርን በቃ ተቐይራ እያ ትግራይ በቃ ትናህና ሚዛን ሓይሉ እዩ ክወፅእ ምክንያቱ ስልጣን ዝሓዘ ኣካል ምሳና እዩ ዘሎ ሰራዊት ንምፍራስ እውን ምስ ጠመዮም ምስ መረሮ
كفرسيو ودو واحد حرجي وكنو تخليو قال ملا طفيو سلطان وانا سلازل ليلهم بدن بيو ممهيرومو نتخبابون كزرغو جميروم نيروم زي وانا مبغسيو تغزياو محدار امقله سلازنبر ايو ثم مجمريا جمرون ያው ኢትዮጵያውያን የመተሐሳስበኦም ፀረ ትግራይ ዝኾነ ስለ ልቦና እዩ ዘለዎም ትግራይ ዓርሳ ኺኢላ ካብ ዘለቶ ፅንተት እንድሕር ወፂያ ምስ ኢትዮጵያ ተስማዕሚዓ ተወቂዓ ተፀቂጣ ከም ዘይትነብር ስለ ዝፍለጥ እዙይ ንምስባር ዝተገበረ እዩ ድሕሪኡ ከዓ እቲ መንግስቲ እውን ኣብ መቐለ ዘሎ ውክልና ናይ ብልፅግና ዝሓዘ ፀረ ትግራይ ውሽጢ ይሰርሕ ስለ ዝነበረ ተኣማሚኖም ቀሊል ዘይበሃል ትግራይ ንሱ ወና ንክኸውን ሞጉዚት ናይ ብልፅግና ኮይኑ ኣብ ልዕሊ ትግራይ ሸሸ ክብል ዝተሓሰበ ሰይራ እዩ እቲ ከባብነት ዘገንገንዎ በቲ ደቡብ ገለታት እውን በቃ መርገፂ ቦታ ብንዕኦም ዝመስል በቃ ትግራይ ህወሓት 50 ዓመት ሙሉእ ዝጨፍጨፈትካ 50 ዓመት ሙሉእ ዝጎድእትካ እናበሉ ናቶም መኽላባት እናራብሑ ነተኡ ዘሎ ብጣዕሚ ተቃላሳይ ዝኾነ ህዝቢ ርእሱ ከድንን ተስፋ ክቆርፅ ሱር ከመይ ከእዩ እኒሄ ኢሎም ወዲ ህወሓት እውን ተይከዶም ርሑቕ ዋላ ይፍለጡ በቃ ህልም ምስ በለ እተው ነበረ ኩነታት ኣዳናጊርዎ ብዙሕ ብጣዕሚ ተቃላሳይ ዝበሃል ዝንባለ ከም ዝፈጠረ ይፍለጥ ስለ ዝኾነ እዚ ከዓ እቲ ፀቕጢ እንድሕር በዚሑ ኣብቲ ከባቢ እቲ ግዜ እንድሕር ተናዊሑ ወዲ ሰብ ኩሉ ግዜ ስድራ ዘለዎ ንብረት ዘለዎ መሬት ዘለዎ ክነብር ዝደሊ ናፍቲ መዓልታዊ ዝገብረልካ ምንቅስቃስ ናብኡ ኢኻ ትፅጋዕ ዳርጋ ተስፋታት እውን ዜናታት ሚድያታት ተዓፅየን እየን ነይረን ብዛዕባ ትግራይ ዝገልፃ ሚድያታት ኣይነበራን እና ብዙሕ ተጨናኒቆም ከም ዝተቐመጡ ኣፍታ መጨረሻ ርኢና እያ ኢና በዓል ኬረስ ሃፍቱ ዝበሃሉ ተላዒሎም ምስከዱ ይቅርታ ተሸሙ ፅዋዕ ትማል እውን ነገርካ ነርካ ንሶም ተላዒሎም ምስከዱ እንታይ ከም ዝበለ ተኸባቢ ርኢና ኢና ስለዚ ከባቢያውነት ብደንቢ ኣገንጊኖሞ ከም ዝነበሩ ብስሩ እውን እቲ ዝተውሃቦም ገሬዋ ሽግር እኮ ይብሉ ስም ፅዋዕ ነዞም ዓበይቲ መራሕቲ ማነቶም ሸፋቱ ገለማ ብሽሞም ኢኻ ፅዋዕ እምበር ከመይ እምባ ክግበረ ወይ ጌታቸው ኣይፅውዑ ዶ ይበሃል ናይ ትገዛ ክብሪ ንትገዛ ኢና ናይ ትገዛ መምርሒ ኢላ እየ እምበር ኣነ ብስሩ ኣይኒ ፍርሓዮም ዳ ኣነ ኮሆም እኮ እየ ዝብል ብስሩ ንሕማቕ እማ ክተስተኻኽሎ ተኮይንካ ነጊርካ እዩ وختردوس نتوم تيك توك ورا تبزر حج ميك تقرأ قال ناول خامل عن نوع الناسي أقوى بيكون نمبر نوت يوم ما ده تاي مسلني بسرون اندهر قدمكم زينر كاستخاخيل كاتيل كيا ود سوون ناول بو اذا حسب صقم يولن دحان نتجزا كنا خبرو سلازلنا صقم يولن كافنا انت مليق حساب مسحاب نتحساب بقيقا ملعال صبويو مقالس እውን ክኸውን ስለ ዝኽእል ማለት እዩ እና በዓል እዚኦም ኣብ ዝተለዓሉ ሰሚዕና እዮም ኢና ኣብ ምንታይ ዓዘቕቲ ከም ዝኣተው ናይ ሃይለ ስላሴ ስርዓት ናይ ኣድሃርያናት ስርዓት ኣብዚ 2 ዓመት ኣጋጢሙና ኢሎም እዮም ግብሪ ተዘይከፊልካ ተኣሲርካ ተሓድር እኮ ይብሉ ነይሮም በቃ ክንደዚያን ክፈል ተባሂልካ ኣይከፍል እንተይልካ ትግብሪ ዝብሎ ዘለኹስ ሕጋዊ ናይ መንግስቲ ኣታዊ ኣይኮነን በቃ ዝኾነ ትእዛዝ ይመጽእ ኣይትኸፍልን ተኣሲርካ ተሓድር በሃይለ ስላሴ ዝነበረ ስርዓት ቀጥታ እዩ መፅኡ ግልጋሎት ሂበብ ዝ2 ዓመት እዚ ስለዚ ውድ ህወሓት ብጥፋኣ ተስፋ ቆሪፅና ናብና ኣተወሲእና ግን ተስፋ ክንቆርፅካ ኣይከኣልናን ምክንያቱ ሰራዊትና ስለ ዘሎ እቲ ሓደ ንሰምዖ ድምፂ እውን ስለ ዘሎ በቃ ምስ ፀላእቲ እናተጃፋዕና ተስፋ ብዘይ ምቁራፅ ኣፅኒሕና እያ ኢና እንኳዕ ዝውድብ እዙይ ናብ ቦትኡ መፀ ዝውድብ እዙይ ውድብ ህወሓት ዘይኮነ ንዕና ባዕልና ህወሓት ኢና ናህና እዩ ደቅና ሂብና ጉልበትና ሂብና ሃፍትና ሂብና ዝተመስረተ ውድብ 50 ዓመት ሙሉእ ቡናቱ ተስፋን ሞራልን ከቢርና ዋላ መስዋዕትና ከፈልና ኣብ ድሕረይና ዘሎ ስርዓት ኣብ ልዕለይና ዘሎ ስርዓት ናህና ብምዃኑ ኮሪዕና ብዝነበርናሉ ሰዓት ዝተረበሽናዮ ብ2 ዓመት እዚ እንኳዕ መፃኹም ኢሎም ልቦም እናወቕዑ ዓበይቲ ሓረስቶት ከመይ ገይሮም ይዛረቡ ከም ዝነበሩ ርኢና ኢና ናይ ኣድሃርያናት ናይ ሃይለ ስላሴ ስርዓት ኣብ ዝባኖም ሸሸ ስለ ዝበልዎም ተይፈተኻ ብውድ እውን ብግዲ እውን ተገዲድካ ተኣትወሉ ኩነታት ይፍጠር እዩ እንድሕር ፅዕንቶ ኣብቲ ከባቢኻ ተፈጢሩ
ዝንባለታት ይመፁ እዮም ስለዚ ከይዱ እንታይ እዩ እቲ ኸውንነት ርኢናዮ ስለ ዝኾና ህዝቢ ትግራይ ብዝገበሮ ቃልሲ ኣብ ራያ ኣብ ደቡብ ዘሎ ህዝቢ ክጭቆን እንተሎ ማንም ትግራዋይ እዩ ዝቃለሰሉ ዝኾነ ትግራዋይ ማለት እዩ ትፈታው ዓዱ ማለት እዩ ኣነና ኣብዛ መስመር እነና ኢና ንፋለጥ ኢና ኣብዚ መስመር ዘለና ከባብነት ክዛረብ ኣነ እንድዒ ኣብዘን ዝተኸፍትዎን ገዛታት ከባብያውነት ብጣዕሚ ዝፅየፍ ኣነ ክዛረብውን ከባብያውነት ኣይተልዕል እውን ኣይንብልን ኢና ስርኢልና ይንፈልጥን ምክንያቱ ንሕና ንቃለሰሉ ብዛዕባ ትግራይ እዩ ብዛዕባ ወፃዓ እዩ ንዛረብ ኣብ ውሽጢ ህዝብታት ዘጋጥሙ ናይ ሕመቕ ስራሕትታት ናይ ትግሊ ምምሕዳር ኣብቲ ከባቢ ዘሎ ክኾን ይኽእል እዩ ብኣጀንዳ ተሰኪሙ ከንቀሳቐስ ዝኽእል መራሒ እንተልዩ ከዓ ናይ ፀላኢ ቫይረስ ተሸኪሙ ንህዝቢ ትግራይ ከላብድ ዝኽእል ሕማም እንተልዩ ከዓ ክለዓል ክልቀም እውን ኢና ንንቀሳቐስ እምበር ብባዕልና ንገልፆ ንትግራይ ንእሽተይ ኣይኮነትን ትግራይ ዓባይ እያ ዕብየት ማለት ዓብይ ካርታ መሬትን ብዙሕ ሚልዮናት ህዝብን ኣይኮነን ተተሓሳስባ እዩ ስለ ልቦና እዩ ትፀኒዕካ ንዝመፀ ይምፃእ ክትስዕር ምዃንካ ኣሚንካ ትገብሮ ቃልሲ እዩ እና ትግራይ ከም ትግራይ እንተሓሲብና ንዕወት ምዃንና ስለ ንፈልጥ ቀይሕን ፀሊምን ንብሎ ትግራዋይ እውን ስለ ዘየለይ ንምሳሌ ሕጂ ኩናማስ ተጋሩ ኣብ ትግራይ ዘሎ ኩሉ ትግራዋይ እንድዩ ግን ብብሔረሰብነት ኩናማ እንድዮም ንኩናማ ዘጓኒ ትግራዋይ የለን ኣነ ብናተይ ስለ ልቦና ክሓስቦት ኣለኹ ካብታ ትግራዋይ ተዶን እታ ኩናማዊ ተዶን ማዕረብ እየን ከምኡ ኢና ንሓስብ ንሕና ኣብታ ካርታ መሬት ትግራይ ዘሎ ትግራዋይ ለይላን ጉለይላን ንገብረሉ ብምንም ምክንያት የለን ከም ተጋሩ ብትክክለኛ እንድሕር ኣብ እሙሮና ኣሊና ማለት እዩ ኩሉ ትግራዋይ ከዓ ኣስተዋፅኦ ስለ ዝገብር ንትግራይ ስውን እዩ ደስ ዝብለካ ብዝመፀ ይምፃእ ፀላኢ ኩሉ ትግራዋይ ክዋፅኦ ክስለፍ ኢኻ ትርኢ እዙይ ካብ ቀደም እዩ ሕጂ ኣይኮነን ወለድና እውን ከምኡ እናገበርዎ መፅኦም እዮም ንሕና እውን ኣብዚ 50 ዓመት እንታይ ከም ተፈጠረ እናራእይናዮ ስለ ዝመፃና ከባብያውነት እንድሕረ ተኣታቲና እያ ትግራይ ትሰዓር ዝብል ናይ ፀላእቲ ናይ ተንኮል ስራሕቲ እዙይ ዝተሸከሞ ብስልጣን ዝነበሩ ኣካላት ብዓረክቶም ብሓደሓደ ነገራት ብዙሕ ከም ዝጎድእዋ ንትግራይ ግልፂ እዩ ግን ንምእራሙ ቀሊል እዩ ምእራሙ ቀሊል እዩ ሕጂ እኮ ሓጂ እንተርኢናዮ መንግስቲ ካብ ዝምለሰ ብዛ ወርሒ እዚኣ ኣየናይ ትግራዋይ እዩ ዝጓነየ ከባብያውነት ዝበሃል ምስሪ የለን ሕጂ ስኢሉ ግለ ሽፍታ ስኢሉ ግለ ባንዳ ከምዛ ዓንተወትሩ ኣነበርኩም ረእይዎም እዚ መንእሰይ ትግራይ ዘጋፍዕዎ ዘለው እናበለት ሚድያ ትነዝሕ ዘላ ዓንተ ወይ ተልዕልዋ ነርኩም ኣብ ውቕሮ ኮይና ከምኡ ትብል ታቆልዓ ብደንቢ ብዙሕ ነገር እያ ትሰርሕ ነዚ እውን ኢና ኣብ ትግራይ ቃልሲ ዝጅምር ካብ ውሽጢ እዩ ቃልሲ ካብ ውሽጢ ይጅምር ኣብ ውሽጢ ቃልሲ ብዝፀንዐ ቁፅሪ ብኡ ልክዕ ተተቃላሳይ ኣካል ኣብቲ ጎኒ ቃልሲ ኮይኑ ንዙይ ክዳፍኡ ዝኽእሉ ኣካላት ከዓ የወግዶም ማለት እዩ ሕጂ እቲ ቃልሲ ድኽመተሎ ኢለ ኣነ ዝግምት ኣብ ውሽጢ ትግራይ ኮይኑ ፀረ ትግራይ ዝኾነ ተሓሳስባ ሒዙ ዝንቀሳቀስ ኣካል ስርዓት ገብር ክኽእል ኣለዎ በቃ ኣብኡ ይጀምር እቲ ቃልሲ ኣብኡ እንድሕር ፀኒዑ ኣብ ደገ ብዝተፈላለየ ናይ ፀላእቲ ኣጀንዳታት ክመፁ ሓንቲ ገዛ ከፊትና ኢና ነፍርሶም ምክንያቱ እቲ ቁም ነገር ካብ ውሽጢ ጀመረ ምሳና ስለ ዘሎ ትቃልሲ ማለት ኣብ ውሽጢ እንድሕር ትቃልሲ ሰኒፉ ኣብ ደገ ንገብሮ ምንቅስቃስ ይለሓሓፅ እቲ ኩነታት በቃ ዘይዕወት ይኸውን ብዙሕ እውን በቃ እንታይ ሽሙ ይሰደካ ንዞም ኣብዚ ዝከራኸሩ ኣካላት ፀረይካ ዝተሰለፉ እውን ዕዱላት ይረኽቡ ማለት እዩ ሎሚ ሓደ ገበን ተፈፂሙ እንደገና ፀባሕ ሓደ ነገር ክፍፀም ንሶም ቀደም ሓደ ክልተ እናበሉ ሕመቃት ናይ ትግራይ ሕመቃት ናይቲ ስርዓት ሕመቃት ናይቲ ውድብ ሕመቃት ናይቲ ሰራዊት ሕመቃት ናይቲ ከባብነት ይግንግን ማለት ስለዚ ኣብ ውሽጢ ትግራይ ዘሎ ሕመቅ ክፀርፍ ክኽእል ኣሎ ኦልሬዲ እኮ መንግስቲ መሊስና መንግስቲ ምምላስ ማለት ትርጉሙ ዘይተረድኦም ሰባት እኮ እኒሁ መንግስቲ እንድሕር መሊስካ መንግስቲ ዘለዎ ሰራዊት ይህልወካ
መንግስትኻ እንድሕር መሊስካ ብመንግስቲ ዝምራሕ ሕጊ ይህልወካ ሕጊ ንምኽባር እውን መንግስቲ የንቀሳቅሶ ማለት ንዙይ ዘየተጉራ አካላት ምልዓል ምቕፃዕ ምፍራድ ናውቲ ሓላፍነት ይኸውን ማለት ስለዚህ እቲ መንግስቲ ምምላሱ ንብዙሕ ነገር ናይ ትግራይ ኣጋጢሙ ነበረ ስንፍናታት እዚኦም ከውግድ ክኽእል ኣለዎ ሓደ ካብቲ ሕጂ ንብሎ ዘለና መንእሰይ ትግራይ ይግፈፍ ኣሎ ዋ እንተ ተገፈፈስ ምሳሌ ተገፈፈ ነገር ይራእይናን ሲልና ናይ ሓሰውቲ ክምርመር ኣለዎ ንብል ኣለና ኢና እንተ ተገፈፈስ እቲ ተፈናቂሉ ዘሎ ህዝብና ብዘለዎ ክጠፍእ ማለት እዩ ዝፈርሕ ትግራዋይ እኮ የለን ንቃልሲ ከይገፈፍ ዝመንእሰይ ዘለስ ጠበቃ ነቶም ዝግፈፉ ዘለው ዲ ዝኾን ዘለስ ነቲ ካብ ገፁ ተፈናቂሉ ልዕሊ ሚልዮናት ዝጠፍእ ዘለኸ እንድሕር መንእሰይ ዘይተሰሊፉ ይመለስ ዲና ቦቱ ኣይመለስን እኮ ንሓደ ነገር ክነዕውት ክንብል ጨምላቅ ዝኾነ ሓሳብ ሒዝካ ነቲ ህዝብካ ኣብ ክፋእ ዘሎ እናኸሓድካዮ ክትውዕል መዓልታዊ ጽባሕ ንግሆ ከመይ ዓይነት ሰብ ኢኻ እንድዒ እንተ ተገፈፈ እውን ኣየኽፈአሉን ግን መንእሰይ ትግራይ ንምግፋፍ ክሳብ ምግፋፍ ዝበፅሕ ነገር የለን በደል ትግራይ ዝፈልጥ መንእሰይ ኣሎ ፀገም ትግራይ ኣብ ቅድሚ ዓይኑ ይርኢ ኣሎ መንግስቲ ዘይምህላው ተስፋ ይቆርፅ ስለነበረ ዝተፈላለየ ነገራት ክስደድ ክኸፍኦ ገለታት ፈራሕ ክኸውን ብዙሕ ተሰሪሑ እዩ ንሱታት ወጊካ መንእሰይ ብድልየቱ ላዕላውነቱ ህዝቡን ናብ ሰላም ክመልስ ድልውይ መንእሰይ ትግራይ ወለዱ እናሞቶ ጭቃ እናሞቱ ኣነ ክነብር እየ ዝብል መንእሰይ የለን ኣብ ትግራይ ከምኡ ዓይነት ኣተሓሳስባ የለን ስለዚ ሕጂ ዋና ዘጋንዋ ዘለው መንእሰይ ይግፈፈለ ዝብል ዓንተ እውን ሰዓረ ኣብ ሓደ ገዛ ሪእካ ነይረ ኣቲኻ ኣይስሕቡናን እምበር ኣነ እውን ከይደ ነይረ ግን ናይ ክፋእ ስራሕቲ እውን ስለዝኾነ ተን ንብለን ነገር እውን ስለዝፈልጡና ዳርጋ ብዙሕ ንዓኻ እዮም ለሚዶምካ ገለ እምበር ንብዙሕ ሰብ ዘየእትውሉ ገዛታት እዩ ከይድና ይነበርና ሒዞምዎ ዘለዎ ኣጀንዳ ኣብ ትግራይ ክፀፍፍ ክኽእል ኣለዎ ከምዚ ዓይነት መስራሓት ካብ ትግራይ ክመፁ ክንሰምዕ ክንክእል ኣለና ከባብነት ግን ኣብቲ በፂሕዎ ነበረ በፂሕዎ ነይሩ እዩ ግን ተመሊሱ ናብ ሓድነቱ ተመሊሱ ስለ ዘሎ ህዝቢ ትግራይ ብቐሊሉ ሓድነት ህዝቢ ትግራይ ኣይሽርሸርን ምክንያቱ ፀላእትና ብዙሓት እዮም ሓድነትና እንድሕር ተጓዲሉ ብትግራውነትና እዮም ከንብሩና ዘይደልዩ እዚኣ ክትፍልጥ ዘለዋ ሓድነትካ እንድሕር ተጓዲሉ ናብቲ ሓደ ተፀጋዕ ብትግራውነትካ እዮም ዘየንብሩካ እዙይ ከዓ ፀላእቱ ዝስዕረሉ ሲስተም ህዝቢ ትግራይ ስለ ዝፈልጥ እዩ ሓድነት ከይትፈርሶ ዝጥንቀቕ ፀላእቱ ስለ ዝፈልጥ ከመይ ከም ዝፈርሕዎ እንተተወዲኡ ስለ ዝፈልጥ እዚ ውደባ እዚ ከፍርስዎ እሞ ክስዕርዎ ስለ ዝደልዩ እዚኣ ይፈልጥ ስለ ዝኾነ ውደብኡ ከይትብተኖ ባዕሉ እዩ ዝሕልዋ ህዝቢ ትግራይ እቲ ሰዓሪሩ ዝነበረ ሕመቕ ተፀራሪጉ ዝጠፍአሉ ኩነታት ክፍጠር ድሕሪ መንግስቲ ምምላስ ብዙሓት ስራሕትታት ክስርሑ ክኽእሉ ኣለዎም በቃ ኣብ ውሽጢ ምፅራይ ይጀምር ንዙይ ዝኾነ ኣካል መዓት እዩ ዘሎ ተቃላሳይኩ ካልኣይ ከምዚ ዓይነት ውፅእ ኢሎም ኣብ ትግራይ ኮይኖም ቲክቶከራት ይኹን ዝኾኑ ሚድያታት ሒዞም እቲ ዘሎ ዝግበር ዘሎ ሓሶት ገለታት ከንፀባሩ ዝኽእሉ ሰባት እንተዝፍጠሩ ሓድሽ ኢንፎርሜሽን እንተዝውና ካብኡ ተቐቢልና ኮይና ንቃለስ ሕጂ ተንቃለስ ኣለና እኮ ብሓደ ሓደ ዕርክትና ዝረኸብናየን ኣብ ሰራዊት ዘለው ኣብ ዝተፈላለዩ ዘለው ደው ኢልና ገለ እንታይ ሓድሽ ነገር ስውን ናይ ሓደ ግንባር ከባቢ ክኾን ይኽእል እዩ ኢና ንርኢ ዘለና እና ፀገማት ካብ ውሽጢ ክፀርዩ ካብ ውሽጢ ምቅላስ ክንርኢ ተለና ከዓ ንሕና እውን ብዘለፀ እዙይ ዕውት ንምግባር ክንቃለሰሎም ንኽእል ነገራት እናሰፍሑ ክመፅ ኣለዎም ከባብነት ግን ገንጊኑ ነይሩ ግን ጠፊኡ ብሓደ ግዜ ድምፅ ማፁ ጠፊኡ ሕጂ ወይለኻ ንትግራይ ከተጥፍእ ኣብ ፀላእ ተሰለፍካ ትግራይ በቃ ናብ ሓድነታ መፅያ እያ ምክንያቱ እቲ ሕመቕ ናይ ደገ እምበር ናይ ውሽጢ ኣይኮነን ነይሩ እቲ ናይ ደገ እቲ ናይ ኣብ መቐለ ዝነበረ ናይ ብልፅግና ስራሕ እንድሕር ተቆሪፁ ከባብያውነት ገለመ ዝበል ርስሓት ተጠሊፉ ይጠፍእ እና ኣብ ሽፍትነት መሲልዎም ትግራይ ንምድማይ ኮነ ኢሎም ዝኸዱ እዚኦም መሲልዎም ገለ ተታሊሎም ከይንብሎም ኮነ ኢሎም ኣብ ትግራይ ዘሎ ናይ ስርዓት ለውጢ ናይ ኣማፃፅኣ ናይ ባህሊ ለውጢ ክገብሩ እዮም ከይዶም ተነጊርዎም እዩ ንስኹም ጀነራላት ክትኮኑ ኢኹም ቶም ትግራይ እኒአው ትግራዋይነት እናበሉ ዝንግንጉ
ክነጥፍኦም ኢና ተባሂሎም እዮም ከይዶም ብደንቢ እዮም ተሰሪዖም ከይዶም ስኺሉ እቲ ካብ ኮር ንላዕሊ ገለ ዝብልዎ ብዙሕ ግዜ ስለ ተዛረብናሉ ቅድሚ ንሱ ምውሳኖም ዓመት ጀሚሮም ሰልጢኖም ዓጢቆም ኩሉ ነገር ተነገሮም እዮም እቶም ሕማቕ ጀነራላት ትሪእዎም ኮር ልዕሊ ኮር ስለ ዝወሰኑ ድሕወሓት እንደግፍ ስለ ዝበሉ ገለ ኣይኮነን ቅድሚኡ መናእሰይ እናሰልጠኑ በቃ እዞም ተጋሩ ኢና ኢሎም ተግሪሮም ዘለዉ ክነጥፎም ኣለና ኢሎም ሓሳብ ናይ ፀላእ ተሸከሙ ሰባት እዮም ይፈልጡ እዮም እና እናንተ መቸስ ካብ ዓላማን ካብ ህዝብኻን እንተወፂኻ ምናምን ኢኻ ትጥፍእ እቶም ሕጂ ሕመቕ ይፀብቕ ንገዝኦም ዝመፁ ዘለዉ ዓይነ ምዕሚቶም እቲ ናይ ክፋእ ስረሖም ህዝቢ ፍረደና ኢሎም ዝመፁ ፅቡቕ እዩ ሂወቶም የድሕኑ ኣለዉ ታሪኮም ግን ከም ታሪክ ቅፅል እዩ ከም ሕመቕ እቶም ነኺሶም ክንዋጋእ ኢና ኢሎም ፍቆድ ፀለምትን ትግራይ ከይትምለስ መሬታን ላዕላውነትን ከይትምለስ ሓሊፎም ዶባት ናይ ትግራይ ዝዓግቱ ዘለዉ ብልፅግና ዝለኣኾም ቅድሚት ኣሰሊፍዎም ዘሎ ንትግራይ ክዋግኡ መፅኦም ዘለዉ ግን ዋጋ ከፍሉ እዮም እቲ ፀላእ እውን ኣይኣምኖምን ኣብ ዝኾነ ቶክቶክ ተባሂሉ ወይ እንተሃዲሞም ወይ ኩናት ኣባላሽኹም ኢሉ ባዕሉ ክቀትሎም እዩ ዝዕወትዎ ነገር የለን ምስ ትግራዋይ ኮንካ ኢኻ ኣብ ትግራይ ኮንካ ኢኻ ትዕወት ፀላእ ብገንዘብ ዝገዝአካ ተገዝአ ሰራዊት እንታይ ክዕወት ብገንዘብ እንዲኦም ተገዚኦም እንታይ ዓላማ ኣለዎ እና ትጉረኦም ከዓ ዝገርመኩም ትግራይ ላዕላውነታ ምእንቲ ክትመልስ ኢና ጥይት ክንትኩስ ንኸድ ዘለና ናብ ትግራይ እናበሉ ህዝቢ ናብ ጭካ ከይኸርም ኢና ክንቃለስ እናሓልፍ ዘለና ናብ ሑመራ እናበሉ ዝዛረቡ ከመይ ዓይነት ድፍረት ካበዮም ኣምፅኦም ከምዚ ዓይነት ዕሽነት ትግራዋይ ሕማቕ ዘረባ እንተመሊቋቶ ፅባሕ ኣባይቱ ዓዱ ገፅ ሰብ ክረኢ ይደልኒ ከም ዝበሉ ብጣዕሚ ኣብ ዝለዓለ ደረጃ እናኣመነቶም ዝመፀት ትግራይ ሕጂ ወሪዶም ኣብ ጭቃ ከይኸርም ተፈናቀለ ህዝብናስ ክነድሕኖ ኢና ሕጂ ንኸድ ዘለና እናበሉ ዝመፁ ንርኢ ኣለና እዚ ሕማቕ እዙይ ኣብ ሓደ ወቅቲ ከጋጥም ዝኽእል ሕማቕ ኢልከ ታራ ዘይኮነስ ትግራይ ንጠቕላላ ንኣሽሓት ዓመታት ዝመፀቶ ድምፅማፃ ከጥፍኡላ ዝኽእሉ ዘመን መሪፆም ሓሲቦም ዝንቀሳቀሱ ዘለዉ ኣካላት ብዘይ ንሕስያ ክንቃለሶም እዩ ዝግበአና ኣብዚ ሚድያታት ሒዞም ሞቶም ቲክቶከራት ገለገለ ግን ንትግራይ ዝኸውን ሒዞም ኣጀንዳ እንድሕር ዘይመፅኦም ስኢሎም ዋዕዋዕ ተዘይኮይኑ ፍረ ነገር ስለ ዘይብሉ ምንም እንተኣሽሙ ኣይኮነን ኣብ ትግራይ ዘለዋ ሕመቃት ግን ክእረያ ክስተኻኸል ኣለወን እየ ዝብል ብመሰረቱ ኣብ ምንታይ ደረጃ ኣለና ዝብል ትግራይ ኣብ ሰዓት እዚ ኣነ ምንም ጥርጥር የብሉን ኩሉ ዝደለየቶ ነገር ክተተግብረሉ ትኽእል ዕዱል ተኸፊቱ እዩ እና ፅቡቕ ኢና ዘለና ንበርትዕ እዞም ከም ዝበሉ ክፋእ ተሸኪሞም ዝኸዱ ግን ባዕሎም ክቀትልዎም እዮም ጥይት ተተኪሶም እውን ትግራዋይ ኮይንካ ኢኻ ጅግና ትኸውን እምበር ብገንዘብ ተገዚእኻ ብዕዳጋ ዝመፀ ወታደር ጅግና ክኸውን ስለ ዘይኽእል ዋጋ ክኸፍሉ እዮም ትግራይ ግን ብዙሓት ጀጋኑ ስለ ዘለዋ በዚኦም ትዳናገር የለን ከባብነት ግን ጠፊኡ እዩ ሕጂ ሓድነት እዚ ትግራይ ናብ ንቡር ተመሊሱ እየ ዝብል ይቕኒየለ ይሕዋት Thank you, brother. ቴንክ ዩ ኣለና ዶ ኣለና ሰዓረ ቀፅል ሓሳብካ ኣብ ሓሳብካ እንታይ ግንባራት ግዲ ሰፊሑ ግንባራት ሰፊሑ ግዲ ሎማ ዓንቲ ብጣዕሚ ኮ ብኩሉ ኣቅጣጫ ኮይኖም ኣጀንዳ ገይሮም በቃ ተናቢቦም እዮም መፅኦምና የግዴታ መኸተ የድልዮ እዚ ናይ ግፋዶ ገለዶ ዝብልዎ ዘለዉ ሃለውለው ባይዞይ ብዋናነት ዘሳስይዎ ዘለዉ ብዓዛ ዕለም ሰር እንድዮም ኣብ ብክልተ ኣካውንት ብክልተ ገዛእታ በትን ተጣፍሖላ በቃ ናብዚ እንትን መጀመርያ የለን ማለት የለን ከይኮነስ ኣይዶና ይፈለጥኩም ገሌላ እዚ ፕሪቴንድ ክትገብር ባዕዳ ከምዘይ ተሳስዮ ንምሳል ድሕሪኡ ግን ወሪዳስ ድሕሪ 5 ደቂቃ ድሕሪ 3 ደቂቃ ብቻ ሓደ ሰብ እናተዛረበ ከሎ ኣትያስ ኣረጋጊፀ መፅአ እኮ ኣብ ተንቤን ኣብ ወርቃ እምባ ዓብዪ ዓዲ እንታይ ዶ ኮን እንታይ ዶ እንታይ ዝበሃል ገለ ከተማታት ፀውዐ ተኣሲሮም ኣለዉ 80 ገለ ሰብ 60 መናእሰይ ዝኾነ ትምህርቲ ተኣሲሮም ኣብ ሽረ 200 ሰባት ንኣሜሪካ ደብዳቤ ፅሒፎም ኣለዉ ገለ ናበለት በቃ ጉልዓት ኣለዉ እቲ ጉዳይ በቃ ከተብለ ርኢኻ እዚ ምንም ከምዘይፈለጠት ኣጀንዳ ሳ ከምዘይዋፈረቶ ተልእኮ ከምዘይተቐበለት ንክትመስል ድራማ ክሰርሐና ፈቲና ኣብ ዳሲምባ መፅአ
ግን በፍጹም ሓሶት እዩ ብሓደ ግዜ ኩሎም ገዛውቲ ብዛዕባ ግፋኦም ከፊቶም በቃ ሆይ ዘብሉ ዘሎ ዋላ ዳ ዶልፊን ዋላ ዳ ሲምባ በቃ ፀዊዓ ተብሎም ዘላ ኦሬዲ ክንምክቶ ስለነበረና ኣነ ተኪማኛው ስብሓቲዝም ሄኖ ክውን ኣሎ ዳ መንሽሙ ኣብዳ ዶልፊን ኣነ ተኪማኛው ኣብዳ ግንባር ዳ ሲምባ ከፊ ኣቲና በብግንባሩ ተዋፊርና ኢና ነርና ሄኖ ክትውን ኣቲ ነይሩ ብቻ ብኩሉ ጣጫታት ተዋፊሩ እዩ ዘሎ ዲጂታል ወያነ ይምክቶ እዩ ዘሎ ከመን ንጋበር ኣለና ኢና ባይዘወይ ብተኻለ እዚ ናብ ቅድሚት ኣምፅዎ ኢኹም ታ ኣጀንዳ ንስኹም እውን እቲ ናይ ግፋ ገለ ዝብል ዘሎ ሓሶት ምዃኑ ከምኡ ዓይነት ከይድታት ኣብ ትግራይስ እንኳን ዶ ሕዚ ፀላእትና ተመናሚኖም ኣጋጣሚ ሕጂ ዝኾነ ቪድዮ ናረኣኹ ነይረ ሄኒ ቲዲኤፍ ዝሰደደለይ ንባዕሉ ጨኒቕዎ በቃ ኣብ ከበባ ንኣቱ ኣለና ብግብፂ ኢሉ ቃል ኣቀባይ ናይ መንሽሙ ናይ ወሃብ ቃል ናይ ቤት ፅሕፈት ተኣሽሙ ይዛረብ እዩ ነይሩ ፀኒሑ ይዛረብ እዩ ደሎ ስምዕዎ እንደሞ በዚ ኣጋጣሚ ከስምዓኩም ያ ኦኬ እንትን ደጊሩ ይሆይና ኦኬ ተረዲኒ ኤርፎን ገይረሉ ደ ሆይና ተሓደ እሺ ግብጽ ኢትዮጵያ ላይ ከበባ እየፈጸመች እንደምትገኝ በዚህ ሰዓት እየተገለጸ ይገኛል። ግብጽ ከበባና ትንኮሳ በሚመስል መልኩ በኢትዮጵያ ዙሪያ ላይ እያንዣበበችና እየተንቀሳቀሰች እንደምትገኝ መንግስት ገልጿል። ኢትዮጵያ የባህር በር ፍላጎት አጀንዳዋን ይፋ ካደረገች በኋላም ግብጽ ከበባ በሚመስል መልኩ እየተንቀሳቀሰች ነው ሲሉ የገለጹት የውጭ ጉዳይ ሚኒስትር ኤኒዌይ አኽረና ቃል አቀባይ ናይ ውጭ ጉዳይ ሚኒስተር ይኮም እዚ ዘሎ ንባዕላ ኣብ ከበባ ዝኣተወ ሓይሊ ነዚ ኣብ ከበባ ዝኣቱ ዘሎ እንኳን ንሕና ጥራሕ ዘይኮናስ ዓለም ብምሉእ ተሰሊፉ ዝመፀሉ ግዜ ንሕና ጎንና ተሰሊፉ ዝመፀሉ ግዜ ንባዕሉ ብቤኒሻንጉል ብኩሉ ግንባራት ብሶማልያ ይቀርብ ገለ ይቀርብ ሓተኽተኽ ዝበሃለሉ ግዜ ዘሎ ጥርቅም ኢሉ ተቆርጢሙ እምበር ብኩሉ እዩ ዝድከር ዘሎ ስለዚ ነዚ ናብ ግፋ ንኣትወሉ ምክንያት የለይ መንእሰይና ክነእምን ገለ ክነብል ናብ ኣኼባ ኺድ ገለ ዝበሃል ወከባታት ክህልው ክግጠሙ ይኽእሉ እዮም ቅድሚ ሕዚ ከምኡታት ነይሩ እዩ ሕጂ ብመሰረቱ ኣነ ብጣዕሚ ዝገርመኒ ትማሊ መክት ተጋደል እናበለ ዝነበረት ኣካል ከምዛ ሰብና ዞም ካልኦት ትማሊስ መክት ተጋደል ዝብሉ ነበሩ ሕጂ እንታይ ተፈጢሩ ትማሊ ዘጥፈና ነበረ ሕጂ እውን ኣፉ ከፊቱ ክበልዐና ዝገበል መፀና ኣሎ ብልፅግና ብዝመፀሉ ግዜ ኢድኩምን እግርኩም ኣጣሚርኩም ሱቅ በሉ ኣይትግፋእ የድልን ተጋደሉ ኣይትበሉ ውጋእ የድልን ዝብሉ ካለው ክወጋእ እናመፀሲ እሳቶም ውጋእ ኣይትዋጋእ ይብሉ ንዓይ እሱ ይመፂ ክወጋእ ንዝብል ዘሎ እሱ መሬት ወሪሩ ዘሎ መሬት ኣብ ተወረረሉ ኩነታት እንኳን ግፋ ካሊእ ዝተዝገብር እንኳን ምግፋፍ ዝብለኩም ኣሎ ካሊእ ነገር ዋላ ዝገብር እንታይ እዩ ንዓየ ዘፍርደኒ እንታይ ዓይነት ፍርዲ እዮም ኣባና ዘፍርዱ ዘለው ንሕና እኮ ተወሪርና ኢና ልዕሊ 1 ሚልዮን ህዝብና እኮ ብቴንዳ ዘሎ እዚ ንምምላሲ ዋላ ናይ ሞት ህይወት ጉዳይ ተኣተናሲ መን ኣዋዲና ንሕና በየናይ መንገዲ ኢና ጥፍኣተኛታት ክንባሃል ንኽእል ከም ህዝቢ ከም ዓዲ ከም መንግስቲ ከም መሪሕነት ከም ውድብ ከም ወታደራዊ ኢልቲ ዝኾነ ዓይነት መፍትሒ ንብሎ ነገር ዝመስሉ ተራእየና ኩሉ ስጉምትታት ክንከዲና ምናልባት ሕጂ ግፋእ የድልየን ስለዝኾነ ብዙሕ ኣብ ከምኡታት ንኣትወሉ ምክንያት የለን ከምኡ እውን ክህሉ ይክእል እዩ ናብ ከምኡ ዓይነት ዘብል ውጥረት ናይ ሓይሊ ሚዛን ፀቕጢ ገለ የብልና ንሕና ኣብዚ ሕጂ ሰዓት እኹል ዝኾነ ሰራዊት ኣለና ነዚ ዓምባኽ ብልፅግናሲ ፋኖ 2 ዓመት 3 ዓመት ዘኳድዶ ዘሎ ከም ኣውርስ ተፃወቲ ናይ ተንቤን ባህላዊ ፀወታ ዝፃወት ዘኳድዶ ዘሎ ኣውርስና በለሲ ንዓትና ሓይሊ ማ ከዓ ሞኽዓስ ስልጡንን ውሕሉል መሪሕነት ዝምራሕ ሰራዊትና ብጣዕሚ ከቢድ ዝበሃል ስልጠናታት ዝገበረ መብዛሕተን ኩለን ኣሃዱታትና ናብ ክፍለ ሰራዊት ናይ ኮማንዶ ክፍለ ሰራዊት ዘለዎን ኣሃዱታት ዝሓዝናሲ ኣብ ከምዚ ኩነታት ኮይናስ ከመይ ጌርና ኢና ናብ ግፋ ንኣቲ ስለዘይእቱ ኩነታት ዘየለን በር ዝእቱ ኩነታት ተተፈጢሩ ግፋ ኣይኮነን ካሊእ ክንገብር ኢና ንብልፅግና ክንነቅል ዘይንኸዶ ጎቦ የለን ዘይንድይዎ ጎቦ የለን ዘይንወርዶ ሸለቆ እውን ክህሉ ይክእልን ኩሉ ዓለም ዘሎ ኣማራፅታት ክንገብር ኢና ኣብ ኢድና ዘሎ ጥራሕ ዘይኮነ ኣብ ኢድና ዘየለውን ክናዲ ኢና ኣማራፅታት ንዑ ክንቀብር እዚ ክቕበር ከሎ ግን ሓፍኮፍ ዘብሎም ረሃፅ ብረሃፅ ዝኾኑ ዘሎ ብልፅግና ርእሱ ክትቋዕ ከሎሲ ዝበኺሉ ዝነብሉ ኣለዉ ከመ ፍንጫን ዓይንን ኮይኖም ፍንጫ ሲነካ ዓይን ያለቅሳ ኣለካ ዝብልዎ እሳቶም ኣብ ፍንጫን ዓይንን ምስ ብልፅግና ኮይኑ ንብልፅግና ትኹም ተበናየ ሶም ዝነብዕሉ ዘለዎ ኣካላት ኣለዉ ረሃፅ ብረሃፅ ዝኾኑ ኣለዉ ንዑ ክንግምፅሎ ኢና ክንነቕሎ ኢና ከም ፀሃየ ስለ ድበና ካሊእ ምንም ሕማም የብሎምን መፅኦም ግፋ ይብሉና ግፋ ይኮን ካሊእ ክንገብር እንታይ እዩ ዘዕፈርፍሮም ዘሎ
ግፋሕ ደጎ ሲምፕል ነገሪ እንድሕር ተገይሩ ኣይተገበረን እምበር የለን ኣባይታ ንሄና ኮብ ትግራይ ታዩ ሓፍ ኮፍ ዘብሎም ዘሎ ትግራይ ኮፍ ኢናሲ ንሕና ዘይንሪኦ ሶም ኣሜሪካ ኮይነን ዝሪኦ በዓል ዕለም ሰር በዓል ኣሰፉ ኣመንዝራ ታዩ ዝረአየን ዘሎ ንሕና ካብ ንሪኦ ወፃኢ ካሊእ ዓይኒ ሳልሳይ ዓይኒ ድሎን ኮይኑ ምንም ክርዳእና ኣይከኣለን ታብታብ ኮፒ ሊንክ ግበሩ ጋይስ የውርዶም ኣሎ